ኣይ ምስቲ ብርሃኖም ቅርጾም ተፈታዊ ስልማት ናይ ሰማይ ተፈጥሮ ባህርያዊ ባዕሎም ንባዕሎም እናተደራረቡ ነዛ ጸልማት መሬት ብርሃኖም ይህቡ፣ ብርሃኖም ይህቡ። ወዲ ሃገረ ሰብ ንቕጽና ርእየ እሞ ናይ ስምረት ግን ሕልፍ ዝበለ እዩ። ንቕጽና ስቕ ኢልካ ካብ ባዶ ዝተበገሰ መዕለቢ ባይታ ዘይብሉ ኣይኮነን። ጓል ዙረይ ስለ ዝነበረት ኣብ ኣገልግሎት እየ ዝፈልጣ። ብዙሕ ሰላም ስለ ዘይትብል ትዕቢተኛ እያ ትመስለኒ ነይራ። እንዳፈለጥኩዋ ብዝመጻኹ መጠን ግን መመሊሰ ፍትው የቢለያ። መልክዓ ምስ ቁም ነገራ ኣምላኽ ዝዓደላ ድዩ ዝበላ ደራፋይ፣ ጉብዝናኣን ግምጃኣን ርእዩ ክሳዱ ጠውዩ ዘይጥምታ ወዲ ተባዕታይ ይከሰስ። ልዕሊ ኩሉ ግን ስምረት ጠባያ መሳጢ። ንገዛእ ርእሳ መሲላ ዝኾነ ቤላ ቤለው ዘይትሰምዕ ኣዝያ ሚዛናዊትን ሓቀኛን እያ። ድሕሪ ታዕሊም ሳዋ ንሕና ናብ ሓይልታት ክንከይድ ከለና ስምረት ኣብ ኣስመራ እያ ተመዲባ። ንዕረፍቲ ምስ መጻኹ ኣጋጣሚ ኣብ ኣውቶቡስ ቁጽሪ 2 ንገዛ ባንዳ ንግደት እንዳ ሓትነይ እንዳኸድኩ እየ ረኺበያ። ቅድሚኡ ግን ብገጽና እምበር ዝኾነ ዘረባ ተቐያይርና ኣይንፈልጥን ኢና። ንስምረት ኣብ ሳዋ ዘይተላለኽዋ ሕርቕ እየ ኢለ። ናብራን ብድሆታትን ናይ ሓይልታት እርይ ቁጽር ኣቢለ የዕልለያ። ናብ ሓይልታት ዘይምውዝዓ ክሳብ ክንዲ ዕድለኛን ስዕምቲ እግሪ ምዃናን ድማ ገለጽኩላ። ስምረት ከምቲ ቀዲመ ዝገለጽክዎ ብዙሕ ኣይትዛረብን እያ። ሰሓቕን ፍሽኽታን ግን ኣብ ገጻ እዮም በቑሎም። ኣጋጣሚና ከጸብቖ ክልቴና ብሓንሳብ ኣብ መወዳእታ ፈርሜቶ ኢና ወሪድና። ዘህውኽ እንተዘይብልካ ኮይኑ ምሳይ ንዓናይ ኢላ ዕድመ ኣቕረበትለይ። ብዘይካ ተዓዚምካ ጠጠው ካብ ልሳነይ ዝኾነ ቃላት ስለ ዝሰኣነት እያ መስለኒ ፈናጅል የዒንታ ዕጽው ክፍት እናበለት ቀው ኢላ ክትጥምተኒ ድሕሪ ምጽናሕ፣ ነቶም ብሙቸት በሲሎም ዝቐይሑ በለስ ሰገነይቲ ዝመስሉ ከናፍራ ከፊታ ጸባ ዝመስል ነጸብራቓዊ ፍሽኽታኣ ምስ ሰደደትለይ፣ ካብ ጥሒለዮ ዝጸናሕኩ መርጉ ሓሳብ ተበራቢረ፣ ማይ ዝመልኣ ኣፈይ ጸረር ኢሉ ከይመልቆኒ ምራቐይ ወሓጥኩ። ናይ ግድን እምበር ኢለ ነቲ ኣንጠልጢላቶ ዝነበረት ሕምባሻ መሊኡ ዝነበረ ዘንቢል ተሸኪመላ ምሳኣ ከድኩ። ኣብኡ ከለና ኸኣ ንዕልል በልክዋ። ፍሽኽታ መን ኢልዎ እዩ ክትጥምተኒ ከላ እሞ ጠመተ የዒንታ ኣብ ጸልማት ተዓንቂፈ ከይወድቕ ባውዛ ወሊዑ ተሰንየኒ ዘላ ኮይኑ ይስምዓኒ። ማዕጾ ደፊእና ምስ ኣተና ስምረት ምስ ቤተሰባ ተሰዓዓመት። ንዓይ ከኣ ከም ኣቀባብላ ሰብኣይ ጓል ዝመስል ኣኽብሮ ተቐበሉኒ። ዋና ገዛ ቀምጥ ኢላ ንስምረት እያ ትመስል። ንስምረት ሓፍታ ምዃና ኣይሰሓትክዎን። ኣዲኣ ንስምረት ኣብኡ ስለ ዝነበረት ክልቲኤን ማማ ኢለን ክጽውዓ ስለ ዝሰማዕኩ ከኣ ሓማተይ ምዃና ፈለጥኩ። ንኣምላኽ ኣብ ጸገመይ ጥራይ ዝዝክሮ ዝልምኖን እምበር ክጥዕመኒ ከሎስ ኣመስጋኒ ዓይነት ሰብ ኣይኮንኩን። ሎሚ ግን ብየማነ ተንሲእኻ ኣብ ኣውቶቡስ ቁጽሪ 2 ምስ ስምረት ዘራኸብካኒ መድሂን ኣለም ኣቦይ ተመስገን በልክዎ። ሓጎሰይ ምሉእ ክገብረለይ ኣባል ናይዛ ስድራ ቤት ክኸውን ኩሉ መጋድድተይ ከጣጥሐለይ ከኣ ተማሕጸንክዎ። መሬት ስለ ዝመሰየ ንስምረት ንገዛኣ ስለ ዘብጻሕክዋን ናብ እንዳ ሓትነይ ቅልቅል ከይበልኩ እየ ውዒለ። ናይ ብሓቂ ኸኣ ከምዚ ዓይነት ኣጋጣሚ ኣብ ህይወት ሳሕቲ ጥራይ ስለ ዘጋጥመካ ናብ ረብሓኻ ክትቅይሮ ጥራይ እዩ ዘለካ ዝብል እምንቶ እዩ ዘለኒ። ምስ ስምረት ድሕሪ ሳልስቲ ኣብ ኒያላ ሆቴል ክንራኸብ ብቆጸራ ኢና ተፈላሊና። ልበይ ሓጎስ ተመሊኡ ኣብ ዝፋን ንግስነት ዝተቐመጥኩ ኮይኑ ተሰሚዑኒ። ኣንታ እዚ ሓጎስ ክንደይ ይጥዕም። ለከ ውጽኢት ታሕጓስ ከምዚ እዩ። ሎማዓንቲ ኣብ ህይወተይ እምኒ ኩርናዕ ነጥቢ መቐይሮ እያ በልኩ። ኣንታ ኣምላኽ፣ ስለምንታይ እዚ ኩሉ ጋዕ ገልጠም ክብል ዘሕለፍክዎ ህይወተይ ደኣ ከምዚ ጌርካ ዘይተፈስሃኒ?" በልክዎ። "ኣታ ክንደይ ሃለውለው ይብል እየኸ? ነዛ ዓለም እንታይ ማንካ ኣልዒለላ ድየ? ኣብ ክንዲ ምስጋናስ ዘማርር?" ኢለ ነቲ ሓደ ሸነኽ ጥሙሐይ ተቓወምክዎ። ኩሉ ዋኒነይ ብዛዕባ ስምረት ጥራይ እዩ ኮይኑ። ስምረት ኣብ ዘይብሉ መጻኢ ክልቴና ክሕንጥጥ ጀመርኩ። መርዓ ናበይ ከም ዝገብሮ ቁሩብ ከበደኒ። ምኽንያቱ ንስምረት ናብ ሃገረሰብ ክትወስዳ ምሕሳብ ማለት ንጓል ንጉስ ሓሪስክን ጽሂኽን ብልዒ ከም ማለት ዝቑጸር በልኩ። ስድራ ቤተይ ኣብ ገጠር እዮም ዝቕመጡ። ብዘይካ ውሑዳት ደቂ ዓድና ኣዝማደይን ዝኾነ ሰብ ወዲ ገጠር ከም ዝኾንኩ ኣይፈልጠንን እዩ። ወዲ ኣስመራ እምበር ወዲ ገጠር ምዃነይ እውን ንዝኾነ ሰብ ኣይዛረብን እየ። በንጻሩ ወዲ ሃገረሰብ ምዃነይ ከይፍለጥ ኣመና እየ ዝጥንቀቕ። ምስ ደቂ ዓድና ይኹን ኣዝማደይ ቅርብ ኣይብልን እየ። ምስ ስምረት ኣብ ቆጸራና ምስ ተራኸብና፣ ድሕሪ ሻሂ ድራር ዓዲመያ ስለ ዝነበርኩ፣ ብኢንሹራንስ ጌርና ናብ ቤት መግቢ ማሮርሶ ብእግርና ተጓዓዝና። "በል ከይተማስየለይ፣ ጽባሕ ንግሆ ስራሕ ስለ ዝኾንኩ" በለትኒ። "ኣበይ ዲኺ ትሰርሒ?" ሓተትክዋ። "ድሮ ረሲዕካዮ፣ ብቐዳማይ ምሽ ነጊረካ?" በለትኒ እንዳሰሓቐት። ብመልክዓ ተመሲጠ ቋሕመም ክብል ብዙሕ ካብ ዝበለቶ ከም ዝሓለፈኒ ኣዳዕዲዐ እየ ዝኣምን። ብዘይ ከምኡ እውን ናይ ንግደት ስዋን ኣረቅን ሓዋዊሰ ግፍጥ የውዕለዮ ነይረ። "ረሲዐዮ ኣለኹ ማለት እዩ" በልክዋ መቕለል ኢለ። "ብስራሕ ተፈዲሰ እኳ እየ መጺአካ" በለትኒ። "ኣብቲ ሚኒስተር ህንጻ እየ ዝሰርሕ። ሕጂ ኸኣ ከይትርስዖ በል" በለትኒ እንዳሰሓቐት። ኣብ ኣስመራ ዝተመደበት እምበር ጠቕሊላ ካብ ሰራዊት ከም ዝተፋነወት ስለ ዘይፈልጥ ድንግርግር በለኒ። "ተጣይስኪ ዲኺ?" በልክዋ። "ኣይተጣየስኩን" በለትኒ። "ኣብቲ ዝሰርሓሉ ዝነበርኩ ኮይነ እየ ዘገልግል ዘለኹ። እንታይ ድዩ ስራሕኺ?" "ኦዲተር እየ ዝሰርሕ። ስራሕና ኦዲተራት ስለ ዘይብሎም ንዓይን ንሓደ መሳርሕተይ ንሳዋ መሰነይታ ወረቐት ሂቦም እዮም ኣፋንዮምና።" ከም ዝተረድኣኒ ገይረ ርእሰይ ነቕነቕኩላ። "ኣንታ እዛ ኣምላኽስ ሰሊዑ እሞ ሂብኒ" በልኩ ብውሽጠይ። "ቅድሚ ምኻድካ ናብ ስራሕና ኣይትበጽሕን ዲኻ?" በለትኒ። "ብዓጀባ እምበር" መለስኩላ ፍሕሽውሽው ኢለ። እግርን ኮቦሮን በበይኑ ዝብልዎ እባ ስቕ ኢልካ ኣይኮነን። ኣታ ክንደይ ይኸፍእ ምስ ምስሊ መንነትካ ምጽላእ። ትምኒተይ ጠቕላላ እየ ደረት ስኢነሎም። ምዃን ዘይ መጽሓፍ ቅዱስ ተመነዩ ዝተመነኹሞ ክወሃበኩም እዩ ዝብል። ንስምረት ተመንየ ካብ ትምኒተይ ሰሚርለይ እናበልኩ ዝገደደ ጽሙሐይ መሊሰ የርሕቦ። ቅድሚ ሰሙን ካብ ዓድና ንስድራይ ኣስመራ ንግደት በጺሐ ክምለስ ኢለዮም ምስ መጻእኩ እየ። ሓንሳብ እንዳ ሓትነይ፣ ሓንሳብ እንዳ ኣኮይ እናሓደርኩ፣ ነተን ዝተዋሃብክወን ናይ ሓደ ወርሒ ዕረፍቲ ኣፋሪቐየን እየ። ቀንዲ ካብ ኣሃዱና መምጽእየይ ከኣ ንዘርእን ማሕረስን እዩ ነይሩ። ሙሉእ መዓልቲ ብዛዕባ ስምረት እየ ክሓስብ ዝውዕል። ክሳብ ዝመስየለይ ስምረት ካብ ስራሕ ተፈዲሳ ክሳብ ንራኸብ፣ እግረይ ክሳብ ዝነቅዕ ነስመራ ኮለል እንዳበልኩ ሕርስ እየ ዝውዕል። ገንዘብ ንምቁጣብ ከብደይ ፋታ መሊአ እየ ናብ ስምረት ዝኸይድ። ስምረት ሕሳብ ክኸፍል ከለኹ ስምእነተይ ዘሪኣ ዘለኹ ስለ ዝስምዓኒ፣ ክትከፍል እንተደልያ ኣሻፈረ ኢለ እየ ዝኸለክላ። እምበር ኣነን ገንዘብን ደኣ ድሮ ጓኖት እንዳኾንና ክንከይድ ጀሚርና ኢና። ዕላማይ ክሳብ ዝሳኻዐለይ ግን ወላ ካብ እንዳ ሸይጣን ኣምጺአ ክኸፍለላ እየ። በረከት ደኣ የብሉን እምበር ካብ ኣሃዶይ ብቑማር ዝበላዕኽወን ሓያል ገንዘብ እየ ሒዘ መጺአ። ነቶም ተመርዖ ኢሎም ዝልሙኒ ንስድራይ ሕራይ እንተዝብሎም እሞ ምስታ ካብ ቅርዕቲ ዓዲ ከዋስቡኒ ዝሓሰቡለይ ጭንቅዓት ቁናኖ ጓል ንመርዓና የሕሊፉ ኣውዲቑ ዝሓስየና ገንዘብ እዩ ነይርኒ። ንስምረት ናብ ስራሓ ምስ በጻሕኽዋ ከመይ ገይራ እያ ተቐቢላትኒ። ኦፊሳ እሞ ኸኣ ክጽብቕ መዓት እዩ። ሒዛትኒ ናብቲ ሻሂ ዝሰትይሉ ካንቲነ ኸድና። ሻሂ እንዳሰተና ኸኣ ብዛዕባ ስድራ ቤተይ ሓቲታትኒ። ኣብየት ፍርሒ ገይሩ ውሽጠይ ዘቑሓቖኖ። "ገዛውትና ሓዝሓዝ እዩ" በልክዋ። ጓል ትራቨሎ ስለ ዝኾነት ርሕቕ ኢለ። ስምረት ብዙሕ ሕቶታት የዝኒባትለይ። ገለ ካብቶም ሕቶታት ቀዳመይቲ ብዛዕባ ደረጃ ትምህርተይ እያ ኮይና። "ትምህርቲ ወዲእኻ ዶ?" ትብል ነበረት። ትምህርቲ ዝብለኒ ሰብ ጥይት ተኩሱ ርእሰይ ዝወግኣኒ እዩ ዝመስለኒ። ትምህርቲ ኣይመባልዕተይን እያ። ብኣይ ዘይሰክሐ መምህር ኣይነበረን። ከም ሳዕቤኑ ሕመቐይ ኣብ ሻድሻይ ክፍሊ ጠቕሊለ እየ ገዲፈዮ። ከም ናይ ኣቦይ እንተተኻወነለይ ንእሽቶ ጀርዲን ገይረ ሸቐጥ ኣሕምልትን ፍረታትን መሳሊ ጀሚረ። ብኡ ኣቢለ ኸኣ ጠላዕን መስተን ተላሚደ። ትምህርቲ ዶ ይውዳእ እዩ? በልክዋ ተገምጢለ እንዳሰሓቕኩ። ጽቡቕ ኣለኻ ንሱስ ክንደይ ክፍሊ በጺሕኻ ንምባል እየ በለትኒ። 11 ክፍሊ በጺሐ። ከይንቕጽል ከኣ ከምዛ ትርእያ ኮይናትና በልክዋ። ሰላም እንተኾይኑ ቀዳማይ ዕላማይ ትምህርተይ ክቕጽል እዩ። ዕትብ ኢላ እያ ትጥምተኒ ነይራ። እወ ክትመሃር ኣለካ፣ ንፉዕ ኢኻ ትመስል በለትኒ። ጸገመይ እንታይ ከም ዝኾነ ወላ ንዓይ ጽውጽዋይ ዝኾነኒ። ወዲ ሃገረሰብ ብምዃነይ ኣብ ክንዲ ዘኹርዓኒ ስለምንታይ ነብሰ ምትሓት ከም ዝስምዓኒ ፈጺመ ኣይተረድአንን። ቅድሚ ምስ ስምረት ምፍላጠይ ብስነ ልቦና ዝበሰለት ምልክዕቲ ኤደን ትበሃል ኣዝያ ተፍቅረኒ ኣፍቃሪት ነይራትኒ እያ። 90 ሚእታዊት ዘይኣነ ኮይነ ዝቐርባ ነይረ። ፍቕሪ ጎልቢብዋ እምበር ደሓርስ ሓቀኛ ምስለይ ሓቢኤ ብሓሶት ከም ዝቐረብክዋ ስለ ዝፈለጠት ንዓይ ምፍቃር ከየጉደለት ንኹሉ ሕሉፍ ጌጋታተይ ጉሒፋ ከተዐርየኒ ክንደይ መስገደል ሓሊፋ። ኣመል ምስ መግነዝ ከም ዝብልዎ ንሓቀኛ መንነተይ ንዒቐዮ። ብዓቢኡ ኸኣ ቀንዲ ጸላኢ ነብሰይ ኮይነ ምንባር ቀጺለዮ። ኤደን ማይ ሓቑና ተሪፋ። ሓደ መዓልቲ ኣነ ንዓድና ክኸይድ፣ ኤደን ከኣ ንሓደ መቕርባ ከተፋኑ ኣብ ውሽጢ ሓንቲ ኣውቶቡስ ንፊት ትፊት ተራኸብና። እቲ ምስ ኤደን ዝመጸ መቕርባ ወዲ ዓድና ምዃኑ እዩ። ሓኒቑ ስዒምኒ። ኤደን ተገሪማ፣ "ትፋለጡ ዲኹም ደኣ?" ኢላ ሓተተት። "ኣንቲ ጓል እሞይ፣ ምስ ብርሃነ ደኣ ደቂ ሓንቲ ከብዲ ዓዲ እንዲና። እቲ ብቕድሚ ትማሊ ናይ ሓደ ወዲ ዓድና ዝገበሮ ኢለ የዕልል ዘምዘኹኺ፣ ኣይ ናይዚ እንድዩ ግዲ" በላ። ዝገብሮን ዝኾኖን እዩ ጠፊእኒ። ኣብኡ እንተዘቋርጽከ ጸሊእኹም ዶ ኢልኩሞ ኢኹም? ትምህርቲ ዋላ ዋላ ኣይመባልዕቱን እያ። ቀደም ኣብ ራብዓይ ክፍሊ ድዩ ሓሙሻይ ምስ ኣቋረጸ እዩ። ኣብዚ ቁማር ይምዓሉ በላ። ዝረሳዕኩልኩ ከኣ እባ ከምተን ኣኻሲ ከልቢ እግርን ዳንጋን እንዳቋመተ ደድሕሪ ኣዋልድ እዩ ዝምእርር። ትፈልጥዮ እንተኾይንክስ ኣስተብህልሉ ከየሽክዐኪ ከንገለ ኢሉ ኢልዋ እንዳሰሓቐ። እቲ ንኤደን ተኸዊልዋ ተሪፉ ዝነበረ ሓቀኛ ምስለይ ፍትፍት ኣቢሉ ነጊርዋ። ኣብየት ሕፍረት! ከመይ ገይረ ቀኒዐ ገጻ ክሪኣ? በቃ ናይ ይቕረታ ይኹን ናይ ንስሓ ዕድል ከይሃበትኒ ብኡ ኣቢላ ንሓዋሩ ተሰናቢታትኒ። ሃመይን ቀልበይን ምስ ስምረት ስለ ዝነበረ ንኤደን ብዙሕ ከይተቖንዘኹላ ቀልጢፈ ካብ ዝኽረይ ሓኺኸያ። ኣካላት ስምረት ኩሎም ብዓይኒ ጾታዊ ስምዒት ክጥምቶም ጀመርኩ። ምሸት ሰብ ናብ ኣምላኹ ማዕቲቡ ጸልዩ ይድቅስ። ኣነ ኸኣ ኣካላት ቁመናን ስምረት ፈቒደ ይድቅስ። ይዝክሮ፣ ሙሉእ ለይቲ ድቃስ ሓሪምኒ ከዕለብጥ መሬት ወጊሑ። ጩራታ ብርሃን ናብ መደቀሲየይ ይበጽሕ ነይሩ። ምስ ስምረት ክንዛመድ ቆልዓ ክንወልድ ጥራይ እዩ ኮይኑ ባህገይ። እንካ ዘይበልዎስ ጽብሑለይ ይብል። ወላ ብድንግልና ኣይትጽናሕ፣ ሓዳር ክገብረላ ጥራይ እዩ ዘለኒ። ደሓር ብዛዕባ ድንግልና ምዝራብ ተሪፉ፣ ሎሚ ደኣ ተሪፉ እንድዩ ኢለ ንፋስ ክዓሙኽ እየ ዝሓድርን ዝውዕልን። ሓርቢቱኒ ዘሎ ንስምረት እውን ልክዕ ከም ናይ ኤደን ሓስየ ስለ ዝተላለኽዋ ጥራይ እዩ። ዳሕራይ ናብ ቁም ነገር በጺሕና ምስ ፈለጠትኒ እንታይ ከም ዝብላ ይጨንቀኒ። መርዓዊ ዘይሓዛ ዓርቂ ሓዛ ኮይኑ። ናይ ናቱ ሽዑ የርክበሉ። ሕጂ ጥራይ ኣብ መጻወድየ ከመይ ገይረ እየ ከእትዋ በልኩ ብውሽጠይ። ናይ ዕረፍቲ መዓልታት ኣብ መወድኡ ስለ ዝበጽሐ ናይ ስምረት ነገር መዕለቢ ገይረሉ ክኸይድ ወሰንኩ። ኣቐዲመ ግን ንስምረት ንኽልተ መዓልቲ ንኸረን በጺሐ ክምለስ ምዃነይ ሓቢረያ። ንዓድና ከይደ ንስድራይ ተፋንየዮም። ማሕረስ የለ፣ ዘርኢ የለ፣ ናብ ኣስመራ ተመሊሰ። ምሸት ዓርቢ ንስምረት ናብ ስራሓ ከይደ ብሓደ ኸነምሲ ምስ ሓተትክዋ ዕጥይጥይ ኣይበለትን። ብገዛኣ እውን ምሉእ ናጽነት እዩ ዘለዋ። ንዓናይ በል ሻሂ ስተ፣ ኣብ ካንቲና መሓዙተይ ይጽበያኒ ኣለዋ በለትኒ። ኣነ ግን ተሃዊኸ ኣለኹ ኢለ ተፋነኽዋ። እተን መሓዙታ ምሕድግ ኢለን ደኣለን እምበር ክልተ ኣዋልድ ይጽበያኣ ምህላወንስ ሓቀያ። ንምሸቱ ናይ ዘለኒ ክዳነይ ዓጻጽየ ዝንጥንጥ ኢለ ተቐማቒመ ጭሕመይን ገለን ተላጻጽየ ሆቴል ሒዘ ምድላዋተይ ኩሉ ኣጻፊፈ ወዲኤ ናብ ቆጸራ ስምረት ከይደ። ስምረት ምስ ካልኣይታ ካፕቺኖ ሒዛ ጸኒሓኒ። መኻልፍ በልኩ ብውሽጠይ። ስምረት እውን ዝተረድኣ ትመስል። ተላለዩ መሓዛይን መሳርሕተይን እያ ኢላ ሽም ነገራትኒ። መሳርሕተይ ምስ በለትኒ ፍኹስ በለኒ። ከም ትኸደልና ስለ ዝገመትኩ ኸኣ ከም ናታን ካፕቺኖ ኣዚዘ ብጥቓ ስምረት ኮፍ በልኩ። ካልእ ዝተፋረቐት ሳልሰይቲ ቢከር ምስ ረኣኹ ግን ተገረምኩ። ኣግራመተይ ከይወዳእኹ ኸኣ ብሽንቲ ቤት ጸኒሓ እታ ሳልሰይቲ መሓዘአን ኮፍ በለት። ክኣምን ኣይከኣልኩን። ምንባረይ ፈርከሽከሽ ክብል ከሎ ተፈለጠኒ። ስምረት፣ ኤደን ትበሃል እዚኣ ኸኣ ተላለያ በለትኒ። ሰለስቲአን ተገሪመን ይጥምታኒ ነይረን። ይቕረታ ሸይነ መጻእኹ ኢለ ክትንስእ ምስ ደለኹ ስምረት ብኢደይ ሒዛ ኮፍ ኣበለትኒ። እቲ ኣብ ስራሕና መጺእኻ ከለኻ ኣብቲ እንዳ ሻሂ ይጽበያኒ ኣለዋ ዝበልኩኻ እዚኤን እየን። ሽዑ ኤደን ብማዕዶ ስለ ዝረኣየትካ ኸኣ ኣበይ ከም ዝፈልጠካ ሓቲታትኒ። ኣነ ኸኣ ኩሉ ኣውኪኤላ። ኤደን ኩሉ ኩነታት ሕሉፍካ ምስ ነገረትኒ ሰንቢደ። ብጣዕሚ የሕዚንካኒ። ምኽንያቱ ከምዚ ናትካ ውሽጣዊ ሕማም ዘለዎም ሰባት ምስ ነብሶም ንኽዕረቑ ሓያል ምኽሪ እዩ ዘድልዮም። ኩሉ ሰብ ነናቱ ጽባቐ ኣብ ካልእ ሰብ ዘየለ ውህብቶ እዩ ዘለዎ በለትኒ። ወላ ሓንቲ ቃል ኣይተዛረብኩን። ርእሰይ ግን ጽርውርው ይብለኒ ነይሩ። ኤደን ትቕብል ኣቢላ፣ ብርሃነ፣ መጀመርታ ንነብስኻ ርኸብ፣ ኣፍቅራ፣ ኣኽብራ። ሽዑ ውሽጥኻ ፍቕሪ ክበቁል እዩ። ሃገረሰብን መኽሰብን ከኹርዐካ እምበር ከሕፍረካ ኣይግብኦን እዩ። ንዓይ ክትላለየኒ ከለኻ ብዘይካ ሽምካ ወላ ሓንቲ ቅንጣብ ሓቂ ኣይነገርካንን ኢላ ዘረባኣ ወደአት። ድሕሪኡ ስምረት ካብ ቦርስኣ ወረቐት ኣውጺኣ፣ ክሳብ ዝመጽእ ዘሎ ሰሙን እንተቐኒኻ ይሕጸ ስለ ዘለኹ እንካ ናይ ዕድመ ወረቐት ኢላ ሃበትኒ። ሰለስቲኤን ብሓንሳብ ቦርስኣን ኣልዒለን ገዲፈናኒ ተመርቀፋ። ኣነ ኸኣ ንጽባሒቱ ጌና ዕረፍቲ 4 መዓልቲ ክውዳእ ተሪፍኒ ከሎ ሕፍረትን ጭንቀትን ተጎልቢበ ናብ ኣሃዶይ ከድኩ። ዕምበባ ውቅብቲ ጽጌረዳ፣ ጸሓይ ወጋሕታ ተስፋ ቤታ፣ ኣብ ዕምበባ ውጺ ድመቒ። ደጋጊምኪ ድመቒ ከም ሓቂ።